ነፍሲ ወከፍ ጉዕዞ ናይ ገዛእ ርእሱ ጦብላሕታ እዩ ዝፈጥር። ካብ ዝነኣሰ ክሳብ ዝዓበየ ፍጻሜ እውን ናይ ገዛእ ርእሳ ዝኽሪ ገዲፋ እያ ትሓልፍ። ጉዕዞ መጽሓፍ ዝኽሪ እዩ ዝግንጽል። ምብጻሕ መገሻን ጦብላሕታ እዩ ዝፈጥር። ስግረ ባሕሪ ዝካየድ ናይ ስራሕን ናይ ዑደትን ጉዕዞ እውን ናይ ገዛእ ርእሱ ካልእ መጽሓፍ ዝኽሪ ይስንድ። ዝተፈላለዩ በጻሕቲ ብዝተፈላለየ ስምዒት ንሓድሽ ከባብን ሕብረ ብዙሕ ባህልን ኣነባብራን ይላለዩ። ሓድሽ ትምህርትን ፍልጠትን ይቐስሙ፣ ተመክሮ ይድልቡን። ንምሕዝነት፣ ንሓድነት፣ ንሰላም፣ ምትሕግጋዝን ሰብኣውነት ዕላማ ገይሩ ዝካየድ ስፖርታዊ ምብጻሕ እውን ፍልይ ዝበለ ሓላፍነት ዘሰክም ዓውዲ እዩ። ኪንዮ'ቲ ብስፖርት ዝርከብ ዓወት፣ ምዕዛዝ ስም፣ ምዕራግ ሰንደቕ ዕላማ፣ ባንዴራ፣ ካልእ ጸጋታትን ሰብኣዊ ተመክሮ ብቐሊል ዝግለጽ ኣይኮነን። ኣብ ወርሒ መጋቢት ኤርትራውያን ስፖርተኛታት ሰንደቕ ዕላማ ባንዴራ እናንበልበሉ ኣብ ምዕራብ ኣፍሪቃ ናብ እትርከብ ኣፍሪቃዊት ሃገረ ጋና ተጓዒዞም ነበሩ። ኣብ ዓውዲ ስፖርት ጋና ከም ምድረ ስፖርት እያ ትፍለጥ። ክንዲ ዝኾነ ድማ ብደረጃ ዓለም ጸለውቲ ስፖርተኛታት ኣፍርያ። ብጸለምቲ ከዋኽብቲ ዝፍለጡን ድንቂ ታሪኽ ኣብ ምስራሕ ዝርከቡን ጋናውያን ኣብ ታሪኽ ስፖርት ዓለም ብሓፈሻ ኣብ ግጥም ኩዕሶ እግሪ ብፍላይ ድሙቕ ስም ይውንኑ። ኣብ ዋንጫ ዓለም ብዘርእይዎ ልዑል ብቕዓት ድማ ሓበን ኣፍሪቃ ንምዃን በቒዖም እዮም። ሃገረ ጋና ካብ ጽፍሒ ባሕሪ 152 ሜተር በሪኻ ትርከብ። ብወሽመጥ ጊንን ኣትላንቲካዊ ውቅያኖስን ትዳወብ። ጋና ልዕሊ 33 ሚልዮን ዝበጽሑ ነበርቲ ኣለዋ። ልዕሊ ንቡር ሙቐታን ጠሊ ኣየራን ነቶም ካብ ዝተፈላለዩ ከባቢታት ዓለም ዝመጹ በጻሕቲ ኣዝዩ በዳሂ እዩ። እዚ ድማ ይትረፍዶ ንስፖርተኛታት ነቲ ኣብ ጽላል ኮይኑ ዝዕዘብ ኣፍቃሪ ስፖርት ከይተረፈ እዩ ዘረኻኽበሉ። ኣብቲ ሓያልን ህልኽን ዝመልኦ ስፖርታዊ ግጥም ኣንጸባራቒ ዓወት ዓቲሮም ናብ ሃገሮም ዝተመልሱ ኤርትራውያን ስፖርተኛታትን ኣለይትን ጠርነፍትን ዝኽርታት ናይቲ ጸወታን ናይታ ሃገርን ኣለዎ እሞ ናባኹም ነብሎ። ሮይና ምን ይበሃል፣ ተቐማጢት ኣክራ ጋና። ሃንቀው ኢልና ኢና ክንጽበዮም ቀኒና። ነዞም ብሕጂ ድመጹ ዘለዉ ድማ ንጽበ ኣለና። ትጽቢትና ድማ ኣብ ቦትኡ እዩ ዘሎ፣ ነቕ ኣይበለን። ዓወት ናትና ምዃኑ ድማ ንፈልጥ ኢና። ኣነ ኣፈወርቂ ፎቶ እበሃል። ሕጂ ሓድሽ ኣብዚ ተቐማጣይ ናይ ጋና ማለት እዩ። ኣብ ኣክራ እየ ዝርከብ። ኣብዚ ኤርፖርት እዚ ካብ ዓንተወይ ማለት ኣቐዲምና ኢና መጺና፣ ዋላ ኣቐዲምና እውን ክንጽበያ ጸኒሕና ነዛ ሃገራዊት ጋንታና ማለት እዩ። ስለዚ በቲ ዘሎ ሃገራዊ ናይ ስፖርት ኩላትና ኣብዚ ሃገራዊት ጋንታና ንክንቅበል መጺና ማለት እዩ። ከምቲ ናይ ወትሩ ግዜ ትጽቢት ሕጂ እውን ዓወት ኢና ንጽበ። ካብዛ ሃገራዊት ጋንታ እዚ ዓወት ኢና ንጽበ። ዓወትና ከኣ ናይ ግድን እዩ። participating in track and field and a slew of other sporting events. São Tomé et Principe qui avait terminé. ንተሳታፍነት ኣይኮናን መጺና፣ ንውድድር ኢና መጺና። ኣብቲ ውድድር ኣቲና ኸኣ ስዒርናን ተሳዒርናን ከም ንወጽእ እፈልጥ እየ። ሎሚ ንምህረሉ ግዜ እምበር ንመሃረሉ ግዜ ኣይኮነን። ስለዚ ንሶም ንዓና ዝምህርሉ ኣጋጣሚ ዋላ ሓንቲ ኣይረኣየንን ንዓይ። ከምዚ ዝበልካዮ እተን ሃገራት ኣብ ዝተፈላለዩ ዌብሳይታት ከማን ብሩር ነሓስ ዘይኮናስ ንወርቂ ኢልና ኢና መጺና ዘለና ኢለን ከም በዓል ሳውዝ ኣፍሪቃ ካልኦት ካልኦት እውን ፖስት ገይረን ኣለዋ። ልክዕ እዩ፣ ንሕና ምናልባት ፖስት ይገበርና ክንከውን ንኽእል ኢና። ዝያዳ ኣብቲ ውድድር እቲ ብቕዓትካን ኩሉ እቲ ዓወትካን ንምርኣይ ካብ ዝብል እንተ ኣሽሙ ኣብቲ ውድድር እንተኾነልና ሓይሽቲ ናይ ወርቂ ይኹን ናይ ብሩር ናይ ካልእ ካልእ ኢልና ሓሲብና ዘለና ማለት እዩ። Championship. Please show some love to them. Talama ya there. Mumbo Zemo why? Bronze medalist. Now to the silver medalist. And Dilon Jerry. ካብ ዝገርመካ ኩሉ ዓወት እንድዩ ዘሐጉሰካ፣ እሳ ግን ፍልይ ዝበለት ዓወት እያ። ምኽንያቱ ሓደ ምስተን ከበድቲ ሚዛን ተቐዳደምቲ ደቡብ ኣፍሪቃ፣ ሞሪሽየስ፣ ዋላ ናይጄርያውያን ርኢኻዮ እንተኾንካስ ብጣዕሚ እዩ ፊዚካል ፊትነሰንሲ ሙሉእ እዩ። ሕጂ ኣብቲ ጎልጎል በቃ ከጥሕረአን እየን ክረግፀን እየን እዚአንሲ ገለ ኢኻ ትብል። ኣቐዲምና ግን ናይ ክሮኖሜተር ንውሕ ዝበለ ግዜ ሂብና ሰሪሕናሉ ነርና ኣብዚ ዓዲ። ኣወሃሂድና ኢና ስፔሻል ንኣርባዕቲአን ንውሕ ዝበለ ግዜ ከም ዝሰርሓ ኢና ጌርናዮ። እተን ናይ ቦላታ በዓል ቅሳነት ከኣ እሳተን ከኣ ቦላታ ቦላታ እናገበራ ሕጂ በበይኑ በብናተን ክእለት በብናተን ሚዛን ልምምድ ከም ዝገብራ ኢና ኸድና። ኣብዚኣ ውድድር እዚኣ ከምቲ ዝተዓዘብካዮ እታ ቀንዲ መከራኸሪትና ዝነበረት ደቡብ ኣፍሪቃ እያ። ኣብ ቀዳመይቲ ላፕ ሰለስተ ላፕ እዩ ነይርና። ኣብታ ቀዳመይቲ ላፕ ምስ ደቡብ ኣፍሪቃ ማዕረ ግዜ መጺና። ኣብታ ካልኣይቲ ላፕ ደቡብ ኣፍሪቃ ኣብ ኣንጎሎ ናትና ክጥወያ ከለዋ ሓንሳእ ናይ ቴክኒክ ጸገም ስለ ዘጋጠመት ፋሕ ስለ ዝበለት ናይ 5 ሰከንድ ከሲበናልና ደቡብ ኣፍሪቃ። ሕጂ ብመንጽር ውዕል ናትና፣ ብመንጽር እቲ ስምምዕና፣ እታ ናይ መጨረሻ ላፕ፣ ኣብ ብሽክለታ ፉል ጋዝ ንብሎ ወይ ከዓ እቲ ናይ መጨረሻ ሓይልኻ ኣውፂኻ ዝኽየደላ ትሪፕ ስለ ዝነበረት፣ ኣብዚኣ ከዓ ሙሉእ ዓቕመን ኣውፅአን ብምርጋፀን ነታ 5 ሰከንድ ኣምሊሰን ናይ 8 ሰከንድ ብልጫ ገይረን ኣወፅአን ማለት እዩ። ሕጂ ሓደ ምስተን ምኩራት ተፃወትቲ፣ ካልኣይ ነገር ከዓ እቲ ዝነበረ ሃዋህው ከዓ ይወርድ ይድይብ፣ ይወርድ ይድይብ ብምንባሩ ከዓኒ ኣዝዩ መቐረት ነይሩ። ንኩሉ ነቲ ተዓዛባይ ዋላ ዘናወፀ ነይሩ። መን ክትስዕር እያ ዝብል ክርክር ነይሩ ኣብ መንጎናን ኣብ ደቡብ ኣፍሪቃን። ኣብቲ መጨረሻ ከዓ ዝረኣኻዮ ብናይ 8 ሰከንድ ብልጫ ቀዳመይቲ ኮይንና ወርቂ መዳልያ ተዓዊትና ማለት እዩ። ዋ፣ ቀሊል ነገር ኣይኮነን። ምኽንያቱ፣ ሃገራዊት መዝሙር፣ ጋንታ፣ ሕሪቲ ጋንታ ኤርትራ፣ ሬድስ ካመልስ ኣብቲ ባንዴራኣ ኣብ ዘንግኣ ተሰቒላ ክተንበልብል፣ ኩሉ እቲ ኣብኡ ዝነበረ ደጋፍን ተቐዳዳምን፣ ሃገራዊ መዝሙር ክዝምር ክትሪኦ ከለኻ፣ ናይ ብሓቂ እዩ ልብኻ ዝነቓነቕ። ቀሊል ነገራት ኣይኮነን። እቲ ዝስምዓካ ውሽጣዊ ስምዒት ሲ ሃገራውነትካ ዘነቓንቕ ስምዒት ስለ ዝኾነ ቀሊል ነገር ኣይኮነን። ሕጂ እንታይ እዩ ኣብዚ እንድሕር ኢልካ ስለ ዘይተሞከራ ጥራሕ እዩ። ቅድሚ ሕጂ ስለ ዘይገሻ፣ ስለ ዘይረኣየ። እንድሕር ደኣ ተሞኪረን፣ እንድሕር ደኣ ርእየን ግን ኣዝየን ብሉጻት ተቐዳደምቲ ከም ዘለዋናስ፣ ርጉጽ ነገር ማለት እዩ። ኣብ ባይታ ርኢና ኢና፣ ምስ ማስረጅኡ፣ ምስ ውጽኢቱ ርኢና ኢና። እቲ ዘሐጉሰካ ነገር ሕጂ ተቐዳደምትና ዝበዝሓ ትሕቲ 23 ዓመት እዩ። እዚአን ካብ ሕጂ እንድሕር ተሰሪሕለን ኣብቲ ናይ ኤሊት ዋላ ፕሮፌሽናል ኣብ ምዃን ግዜ እቲ ዝበለጸ፣ ዕድላት ኣለወን፣ ኣድቫንቴጅ ኣለወን። ስለዚ እዘን ተጻወትቲ እዚኣተን ካብ ሕጂ እንድሕር ደኣ ጽቡቕ ገይረን ተታሒዘን ኤሊት ከይኮና ከለዋ ዋላ ፕሮፌሽናላት ናይ ምዃን እውን ዕድላት ኣለወን ኣብ ጽቡቕ ዕድመ ስለ ዘለዋ። ካብ ሕጂ እንድሕር ተሰሪሕለን ከኣ ናብቲ ንዝደልዮ ዘለና ሽቶታት ክበጽሓ እየን፣ እቲ ንደልዮ ዘለና ክሃርማ እየን። ብሃገር ደረጃ ከኣ ልክዕ ከምቶም ደቂ ተባዕትዮ ኣውሓስቲ ክኾና እየን። ካብ እንዳተጠራጠርካ ዝኸይድ ከምቲ ዓንተወይ ዝበልካዮ ብውሽጢ ውሽጢስ መዓት ትሕምሕም እዩ ነይሩ። መዓት እዩ ነይሩ፣ መዓት ዘረባ እዩ ነይሩ። ዋላ ቁም ነገር ዘይብለን፣ ዋላ ሓንቲ ከምጽኣ ከም ዘይክእላ ዝዛረቡ ብዙሓት ኣባላት ነይሮም። ኣባላት ሃገራዊ ፌደሬሽን ዋላ ደገፍቲ ብዙሕ ሰብ። ነዚ ኩሉ ግን መልሓስ ሕይኸን እቲ ክገብርኦ ዝግበአን ገይረን ዓቕሚ ከም ዘለወን ከኣ ዘመስከራሉ እየን። ንኩሉ ኣፉ እየን ኣትሒዘንኦ። ስለዚ ንመጀመርታ ንሰብ ከይረኣኻዮ፣ ከይፈረድካዮ፣ ከይፈተንካዮ ኣይትፈርዶን ኢኻ። ተሳዒሩ መጺኡ ከኣ ተማሂሩ ይመጽእ፣ ተሞኪሩ ይመጽእ። እንታይ ጌርካ ኢኻ እሞ ገዛኻ ከለኻ፣ ኣብ ውሻጠኻ ከለኻስ ዓወት ትደሊ? ቅድም ትወጽእ። ሎሚ ትስዕር፣ ጽባሕ ትስዓር። ጽባሕ ከይደን እኮ ክሰዓራ ክእላ እየን። ድሕሪ ጽባሕ ከይደን እኮ ክሰዓራ ክእላ እየን። ድሕሪኡ ግን እንዳተመኮራ፣ እንዳተማሃራ፣ እንዳተመኮራ፣ እንዳተማሃራ፣ እንዳሰዓራ ክኸዳ እየን። ኤርትራዊት ተቐዳዳሚት ኣየነይቲ ኤርትራዊት ኣላ ካብ ዙር ወጺኣ፣ ካብ ኤርትራ ወጺኣ ዙር ተሳቲፋ ትፈልጥ? ሓንቲ እዛ ናይ ክላሲክ ጸወታ ሻምፒዮን ኣፍሪቃ እዚኣ ናይ ትማሊ ኸኣ ተዘይኮይኑ እንታይ ተሞኪረን ይፈልጣ? ቱር ኣካይደን እኳ ደይፈልጣ። ስለዚ ከመይ ጌርካ ካብ እዘን ደቂ ኣንስትዮ እዚኣተን ትፈርድ? ከመይ ጌርካ ካብ ነዘን ደቂ ኣንስትዮ እዚአን ተነኣእሰን? እንታይ ስለ ዝቐረብካለን? እንታይ ስለ ዝገበርካለን? ኩሉ ናቲንግ። እዚ ከማን ውልቃዊ ጻዕረን፣ ውልቃዊ ተኣሽሙአን ኣብዚ ኣጋጣሚ ከማን ከየመስገንኩን ከይሓልፍ ዘይደሊ ጋንታታተን ናይ ብሓቂ ሒዘንአን፣ ይሕብሕበአን፣ ወጻኢታት ይገብራለን ስለ ዘለዋ ውጽኢት ናይ ጋንታአን፣ ውጽኢት ናተን ናይ ባዕለን ናይተን ተጻወትቲ እክብካብ እዩ ንዓና ኣብዚ ደረጃ እዚ ኣብጺሕና ከምዚ ውጽኢት ክነምጽእ ክኢልና። ተዘይኮይኑ ግን፣ ተሰሪሕሉ እዩ። ብደገ ብዙሕ ግዜ ኣብ ደገ ውጺና ጻዊትናየን ኢና። ነዚ ዓወት እዚ ከምጽኦ ናይ ግድን እዩ ነይሩ እንድሕር ኢልካኒ ግን መልሲ ይብለይን ኣነ ነው። ብጣዕሚ ድሒርና ኣለና። ግን ከኣ ምስቲ ዳሕሪ ናይ ኩነታት ናይቲ ዘይምውጻእ ገለ ኩለን ፕሮፌሽናላት ወላ ናይ ደገ ኩለን ተጻወትቲ እየን። ኩለን ጋንታታት ኣለወን። ንሕና ጥራይ ኢና ናይ ውሽጢ ዓዲ ምስቲ ወጺኻ ዘይትፈልጥ ገለ መለ። እሱ እዩ ድሒሩ። ግን ኣዚና ከኣ ካብአን ከኣ ኣይሓመቕናን። ማለት ዝከኣለናስ ጽዒርና ኢና። ሕጅስ እዚ፣ ኩሉ ሓይልስ ኣሎ፣ ብቕዓትስ ኣሎ፣ ምውጻእ እዩ ዘየለ። ሕጂ ድሕሪ ወጺና ክሳይ ኮይናስ ማዕረኤን ዘይንኾነሉ ኣብነትሲ የለን ማለት እዩ። እታ ምውጻእ እያ ምርኣይ። ማዕረኤንስ ክንከውን ንኽእል ኢና፣ ኣይሓመቕናን ማለት እየ። ብጣዕሚ ጽቡቕ ነይሩ። ክንወዳደር ኣለና፣ ክንወጽእ ኣለና። እሱ ተሎስ ኩሉ ምዕባለታት ክህሉ ይኽእል እዩ። ኣብ ናይ ውሽጢ ዓዲ ጥራይ ክትጻወት ኣብኡ ክድረኽሲ የብሉን። ከምዚ ሕጂ ጀሚርዎ ደሎ ክቕጽል ኣለዎ። ከምኡ እንተሎስ ኩሉ ነገር ክምዕብል ይኽእል እዩ። ዘይመሓየሸሉ ኣብነት የለን። ብሓፈሻ እዚ ጸወታ ክትሪኦ ከለኻ፣ ብጣዕሚ በዳሂ ኮይኑ ረኺበዮ ማለት እዩ። ምኽንያቱ ሓደ ሃሩር ኣሎ ብጣዕሚ፣ ካልኣይ ነገር እውን እተን ተፃወቲ ተሪኢኻየን ካባና ብዕድመ ይኹን ዋላ እውን ኣብቲ ትሪኦ ኣፃወታ ንሰን ዝፃወትኦ ንሕና ንፃወትን ዝተፈላለየ ኮይኑ ረኽቢ ማለት እዩ። ንሰን ኣብ ብዙሓት ፕሮፌሽናል ተቐዳደምቲ እየን። ንሕና እውን ኣብ ናይ ኣፍሪካ ጌምስ ወይ ከዓ ኣብ ቻምፒዮን ኣፍሪቃ ተይና መገሻ ንገብር ማለት እዩ። ስለዚ ኣብኡ ቁሩብ ብርትዕ ይብል ኣብቲ ናይ ሮድ ዝረኣኹ ማለት እዩ። ኣብቲ ናይ ክሮኖ ገለ ብዙሕ ተመክሮ ስለ ዘለወን ንዓና ቁሩብ ኣብኡ ክብድሃና ክኢለን ማለት እዩ። ብሓፈሻ ክትሪኦ ከለኻ ግን ነዚ ተፃዊርና ክትዕወት ከለኻ ብጣዕሚ ዝኹርዕ ሓበን እዩ ማለት እዩ። እወ፣ ሕጂ ተሪኢኻዮ ብሓፈሻ ኣብ ናይ ዓድና ዋሕዲ ናይ ደቂ ኣንስትዮ ኣሎ። ንዕኡ ንምምዕባል ትገብሮ ነገር ከዓኒ ኣብቲ ውሑዳት ምዃንና ከዓ ኣብ ካልእ ሃገር ኣብ ኤውሮጳ ከድካ ተሳታፊ ጥራይ ዘይኮነ ተዓዋቲ ንክትከውን ሓደ ብዝሒ ፀወታታት ክህልወካ ኣለዎ። ከም ናይ ሳውዝ ኣፍሪቃ ክንብሎ ፀናሕና ማለት እዩ። ብዝሒ ፀወታት ኣሎ፣ ብዝሒ ብቕዓት ኣሎ። ሽዑ ከዓ ናብ ተዓዋትነት ክትመፅእ ማለት እዩ። ስለዚ ንዘመሓላልፎ እንተሎ ብዙሕ ፀወታታት ናይ ደገ ክኽፈተልና ዕድል ማለት እዩ። ነተን ዓበይቲ ተተኸፊትለን፣ እተን ንኣሽቱ ከዓ ኣብ ናይ ዞባ ማእከል ዕድል ረኽባ እሞ ንሰን ከዓ መይሰን ንኽፈተለን። ብሓደ ሰብ ኢኻ እናተመራሕኻ ትኸይድ ማለት እዩ። ስለዚ ዕድል ተዝኽፈተልና ዝበለፀ ይብል ማለት እዩ። ነዚ ሓሲቦም ነዚ ኩሉ ክሳይ ገይሮም እውን ኣብ መዓላ ከብዕልዎ ይደሊ ማለት እዩ። እዛ ናይ ሎሚ ዓመት መገሻ ቁሩብ መሰናክል ዝበዝሓ መገሻ እየ ክብል ድኽእል፣ ብፍላይ ኣብ ተቐዳደምትና። ምኽንያቱ ናይ በዓል ሄኖክ ሙሉ ብርሃን፣ ናይ ኣኽሊሉ ኣረፋይነ ናይ ሮድ ሬስ ገይሮም ክኸዱ ጥራሕ እዩ እቲ መደብ ተሓንፂ ነይሩ። ሞር ዝያዳ ግን ኣቐዲሞ ተመሪፆም ዝነበሩ ሜሮን ተሸመ፣ ኣኽሊሉ ገብረህይወት ወዲ ዓላ ናታቶም ኣጋጣሚ ብዚ ምስ ማኪና ምግጫው ስለ ዘጋጠሞም እዚኣቶም በቲ ናይ ዘጋጠሞም ቁስሊ እቲ ወይ ኢንጁሪድ ነዚ ውድድር እዚ ክበቕዑ ኣይክእሉን እዮም ስለ ተባህሉ ክተርፉ ተገዲዶም ማለት እዩ። ምናልባት ኣብ ነብሶም ዘጋጠሞም ነገር ወላ ሓንቲ ነገር የለን፣ ግን ነቲ ውድድር እዚ ግን ከርክቡ ከም ዘይክእሉ፣ ክወዳደሩ ከም ዘይክእሉ ብሕክምና መሰረት ስለ ዝነፀረ ናብቲ ውድድር ድማ ንክሳተፉ ኣነ እውን ሓላፍነት ወሲደ ብሕክምና ደኣ ክል ከምዚ ዓይነት ውሳኔ ተወሲዱሎም ሒዘዮም ክኸይድ እውን ፈቓደኛ ኣይኮንኩን። ስለዚ በዚ መሰረት እዚ ነቲ ናይ ተወሰነ ናይ ሕክምና ውሳኔ ኣኽቢረ ክወስዶም እውን ኣነ ኣይከኣልኩን ማለት እዩ። ስለዚ በዚ መሰረት እዩ ንሳቶም ክተርፉ ተገዲዶም። ስለዚ እዚኣቶም ነይሮም እንተዝኾኑ ምናልባት በዓል ኣኽሊሉ እውን ዋላ ሓንቲ ውድድር ከይተፃወትካ ካብ መጀመሪኡ እውን ካብታ ሃገራዊት ጋንታ ተኣልዮም ናብ ጋንቶም ብቐጥታ ክኸዱ ምኸኣሉ። ንሳቶም ምስ ወደቑ ግን ናይ ግድን ነቲ ሓንቲ ውድድር ገይሮም ንክኸዱ ብኡ ካብ መጀመርያ ኣትሒዝና ብኸምኡ ስለ ዝሓዝናዮ እቲ ድሕሪ እቲ ውሳኔ ናይቶም ክልተ ተቐዳደምቲ ምስ ተረፉ ከም ርዱእ ጌርና ተቐዳደምትና እውን እቶም ተረፉ ከም ዝረኣኻዮም መርሃዊ፣ ዳዊት፣ ሚልክያስ፣ ናሆም ኣቐዲምና ኣብዚ ኣብ ኣርባዕቲኦም ክትወድቕ ምዃና ኣቐዲምና ከይተበገስና ኮለና ኣፍልጦ ስለ ዝነበረና ብኸምኡ ሓንጎሎም ቀሪብናዮም ስለ ዝኸድና ከም ዝረኣኻዮ ድማ ዋላ እቲ ናታቶም ምኽያድ ኣብቲ ስዒቡ ዝነበረ ውድድራት ጽልዋታት ኣይምጻልና። እቲ ደሕጉሰካ እኳ ዳርጋ ብምሉኡ እቶም ተቐዳደምቲ ዝሰርሕዎ ስራሕ ደሕጉስ እዩ። ብፍላይ ግን እታ ደሐጉሰተኒ ኣነ ኣብታ ናይ ክራይቴርዩም ተቐዳደምትና ንኩላቶም ቆሪጾሞም ከይዶም፣ መርሃዊ ቅዱስን ናሆም ዘርኣይን ጋብ ገይሮም ከይዶም ብዓብላሊ ወርቅን ብሩርን ብምምጽኦም እዚኣ እታ ደሐጉሰትኒ መዓልቲ እያ። ልዕሊ ኩሉ ድማ እቲ ኣብ ናይ ጋንታ ክሮኖሜትሮ ዝሰዓርዎ እዚ እውን ኣዝዩ ደሐጉስ እዩ። ናይ ብሓቂ ዕዉት ስራሕ እዮም ሰሪሖም ኢለ ኣነ ክዛረብ እኽእል። ቀንዲ ግን እታ ናይ ክራይቴርዮን ውድድር ካብቲ ደሐጉሰኒ ነገራት ንሳ እያ ነይራ ማለት እዩ። ዝበዝሕ ግዜ እቲ ውድድር ምናልባት ንስኻ እውን ኣብኡ ርኢኻ ስለ ዝነበርካ በዓል ኣልጀርያ፣ ሞሪሽስ፣ በዓል ደቡብ ኣፍሪቃ ቀለልቲ ተቐዳደምቲ ኣይኮኑን። ንሕና ሕጂ ዝያዳ ኣብ ኣፍሪቃ ዝቕድመና የለን ዝብል ዘረባታት፣ ናይ ኣፍሪቃ ዳ ስዒርኩም ክትመፁ ኢኹም ዝበሃል ነገር ኣሎ። ጎኒ ጎኒ ንሕና ክንስዕር ከለና ከዓ ነቲ ናትና ሞዴል ተኸቲሎም ኣርኪቦም ንዓና ክቕድሙና ዝሰርሑ ኣፍሪቃውያን ሃገራት ከዓ ከምዚ ዝረኣኻዮም ኣለዉ ማለት እዮም። ስለዚ እዚ ከምኡ ዓይነት ነገራት ንዓና ከዛንየና የብሉን። ኣብ ኣህጉር ኣፍሪቃ ክሳብ ዘለና እቲ ኩሉ ቻምፒዮን ዘበለ ካልእ ከምዚ ኦል ኣፍሪካን ጌምስ ክበሃል ከሎ ኣብ ኣፍሪቃ ኢና ክንወዳደር። ስለዚ ንሕና ጥራይ እቲ ስራሕና ብዕቱብ ሰሪሕና፣ ብዙሕ ስራሕ ከም ዘለና እውን ኣነ ክመዝን ክኢለ፣ ብፍላይ ኣብ ክሮኖሜትሮ፣ ኣብ ካልእ፣ ኣብ ኩሉ ብዙሕ ስራሕ ይጽበየና። ስለዚ ኣቕሊልካ ዝረኣዩ ሃገራውያን ጋንታታት ኣፍሪቃ ኣለዉ እየ ክብል ዝደሊ። ስለዚ ብዙሕ ስራሕ ይጽበየና ዘሎ ኣብ መወዳእታ ክብል ደሊ ማለት እዩ። Congratulations, Eritrea. Congratulations. This song is a motivation song from Eritrea. Please enjoy the moment. This is the beauty of the African Games when we socialize, we get to know more culture, we get to know people's song, their song, their food they eat, their music, and their dance. See what is happening on the podium. See how they are enjoying themselves with the song. Clapping their hands, clapping their hands. ፈለማ ክቕበሉና ከለዉ ናብ ጋናሲ ገሪምኒ እዩ። ኤርትራውያን ስለዉ ድዮም ኢለ በቃ ብጣዕሚ ሞራል ኮይንና፣ ብጣዕሚ ኣዝየ እየ ዘመስግኖም ኣብ ኩሉ ነገሮም ዝተሓባበሩና። ብሳልኦም ኢና ክስታ ክንገብር ቀኒና። ኣብ ድኾነ ሾፒንግ ድዩ ወላ ኣብቲ ናይ ውድድር ሞራል መፂኦም ሆ ክብሉ ባንዴራ ኣንበልቢሎም ብጣዕሚ ከመስግኖም ይደሊ ንኹሎም። እወ፣ ዝበዝሕ ግዜ ዳርጋ ኣብ ንኸድናሉ ሃገራት ኤርትራውያን ናይ ከምኡ ባህሊ ኣለዎም። ጋሻ ተቐበልቲ እዮም። ደቂ ዓዶም ስፖርታውያን ክመፁ ከለዉ ጽቡቅ እዮም ዝቕበሉኻ፣ ጽቡቅ እዮም ዝተሓባበሩኻ። ስለዚ እዚ እውን መቐጸልታ ናቱ እዩ። እዚ ኣብ ጋና ዝገበርዎ ኣቀባብላ ድማኒ፣ ናይ ብሓቂ ምናልባት ስኻ ርኢኻ ኢኻ፣ ካብ ኤርፖርት ክንመጽእ ኣትሒዞም ማኪንኦም ንብረቶም ኩሉ ክሳብቲ መደቀሲና ኣብጺሖምና። ኣብቲ ውድድር እንዳመጹ እውን ካብ ጎንና ከይተፈለዩ ኣተባቢዖምና እዮም። ክሳብ ምፍናው እዮም ካብ ጎንና ከይተፈለዩ። ስርሖም ገዲፎም። እዚ ጥራሕ ዘይኮነ፣ ልዕሊ ኩሉ ኣነ ክዛረበሉ ዝደሊ ግን መዓልታዊ፣ መዓልታዊ ነቲ ኮሌጅ እንዳመጹ፣ ንዓኻ ዘድልየካ ነገር ይለኣኹኻ። ተቐዳደምቲ እውን ካብቲ ናይ ቪሌጅ ክሳብ ናብቲ መወዳደሪ ቦታ ትራንስፖርት ከይተረፈ ብማኪንኦም እንዳመላለሱ ካባኻ ከይተፈልዩ ግዜኦም ሰራሕተኛታት እዮም ኩሎም። ግዜኦም ወፍዮም፣ ካባኻ ከይተፈልዩ እሞ ኸዓ፣ ንከባቢ 15 መዓልቲ ምሳኻ ከይተፈልዩ ከምኡ ገይሮም ክሕግዙኻ፣ እዚ ፍሉይነት ካብቲ ናይ ካልእ ቅድሚ ሕጂ ፍልይ ዝበለ ዝረኣኹሉ ኩነታት እዚ ነይሩ ማለት እዩ። ስለዚ ብሓፈሻ ኣዝዩ ልዑል ሓገዝ እዮም ገይሮምልና። ዳርጋ እቲ ናይቲ ዓወት ፍርቂ ጎንና ወይ ፍርቂ ሓይልስ ንሳቶም እዮም ነይሮም እንተበልኩ እውን፣ ምግናን ኣይመስልን። ናቶም፣ ሓቂ ሓሽ ተዛሪብካ ከማን ኣይትውድኦን ኢኻ። ምኽንያቱ ካብ ኤርፖርት ትሒዞም ስጋዕ ኤርፖርት እዮም ሰሪሖም ምሳና። ስርሖም ገዲፎም፣ ንዋቶም ገዲፎም፣ ኩሉ ነገራቶም ገዲፎም፣ ብመኪንኦም፣ ብጉልበቶም፣ ብባንዴርኦም፣ ኩሉ ነገራት ሒዞም፣ መግብናን ስንቅናን ከይተረፈ ሒዞም፣ ዝሓብሓቡና ኤርትራውያን እዮም። ውሑዳትን ኣዝዮም ብሉጻትን፣ በቃ ገለ ዓይነት። ምኽንያቱ ቅድሚ ሕጂ ብግብጺ ከይድና ከምኡ ገይሮም ሓብሒቦምና። ሕጂ ከኣ ከምዚኦም ከኣኒ ኣብ ጋና ዘለዉ ኤርትራውያን ከኣ ከምኡ ዓይነት ምቅብባላት ምሕብሓብን ገይሮምልና። ሕጂ ቀሊል ኣይኮነና። እቲ ኤርትራዊ ምዃንሲ ገለ ዓይነት ስጥመት ኣለዎ እንድዒ፣ በቃ፣ እዚ ናይ ንዕኡ ዝምልከቶ ኣካል እንተዘጽንዖስ ኣብ ኤርትራዊስ እንታይ ኳሊቲ ምረኸበ፣ እንታይ ዓይነት ሓድነት ምረኸበ፣ ኣነ ክገልጾ ኣይክእልን እየ ብዓቕመይ ማለት እዩ። ምኽንያቱ፣ ከምቲ ዝረኣኻዮ፣ በቃ ብኹሉ ነገራቶም እዮም በቃ ካብ ኤርፖርት ስጋዕ ኤርፖርት ተቐቢሎምና፣ ከምኣ ገይሮም ከኣ ኣፋንዮምና። ስለዚ ቀሊል ነገር ኣይኮነን። እንጀራ ከይትናፍቑ ኢሎም ስጋዕ ገዝኦም እንዳወሰዱ እንጀራ እንዳብልዑ ንኹላ ነታ ሃገራዊት ጋንታ ወዳ ጓላ ኣባላታ ከይተረፈ። ሕጂ ከምዚ ገይሮም ዝሓብሓቡ፣ ከምዚ ገይሮም ዘሰነዩ ሲ፣ እዚ ዓወት እዚ ከማን ክውሕዶም እየ ድብል ኣነ። ናይ ብሓቂ ተዓዊቶም ይዕዊቶምና። እቲ ክብሪ ከኣ ንዕኦም ይህቦም ብዘይቀልዓለም። ከም ብሂል ዝበሃል ከማን ሞራልስ ፍርቂ ሓይሊ ይብልዎ። ንዓና ብጣዕሚ ከምዚ ኣብ ዓድና ዘለና ኮይኑ ይስምዓና ነይሩ። መኪና ሒዞም ክመጹኻ ከለዉ፣ ኣብ ውድድር ኣጆኻ ክብሉኻ ከለዉ፣ ብናትካ ቋንቋ ብዝርድኣካ ብኹሉ ማለት እዩ። ከማኻ ዓይነት ሰብ ክትረክብ ቀሊል ነገር ኣይኮነን ኣብዚ ዓድኻ መጺኻ። ልዕሊ ማንም ግን ድሕሪ ትሬን ይኹን ቅድሚ ትሬን ኩሉ ሞራል ሂቦም ኣስኒቖም ክሰዱኻ ከለዉ ልክዕ በቃ ካብ ስድራኻ ወጺኻስ ግን ስድራ ኮይኖምኻ ማለት እዩ። ስለዚ፣ ኣነ ዝበለጸ ነገር ብጣዕሚ ከመስግኖም ዝደሊ ኣብ ኣክራ ዝነብሩ ናይ ተቐመጥቲ ኤርትራውያን ብጣዕሚ በዚ ኣጋጣሚ እዚ ከመስግኖም እደሊ፣ እዚ ኩሉ ዝገበሩልና ማለት እዩ። ኤርትራዊ ሓቦ ኣለዎ፣ ምትሕግጋዝ ኣለዎ፣ ነንሕድሕዱ ይተሓቋቆፍ እዩ። ኣብዚ እውን ዝረኣናዮ እንተሃልዩ ከዓ ኩሉ ኤርትራዊ ብሓንሳብ ኮይኑ ሊባ ኣሎን እቲኦም ካብ ኤርትራ ዝመፁ ዋላ እውን እቲኦም ዝርከቦም ውሑዳት ኤርትራውያን ኣብዚ ጋና ዝረኸብናዮም ከማን ዝገበርዎ ሓገዝ ቀሊል ኮይኑ ኣይተራእየንን። ብሓቂ፣ ምውዕዋዕ ይኹን፣ ኣብ ዘድልዮም ነቲኦም ኣትሌታት ምትሕግጋዝ ዝገበርዎ ከየመስገንኩ ክሓልፍ ኣይደልን እየ። I totally agree with you. Eritrea is one of my destination for this year, 2024. I've been invited by the cycling federation over there as well as the athletics team. So I'm surely going to be there. As you can see them dancing to the motivational song, this is very beautiful. Billy, you don't go without me. Oh, sure, sure. I'm gonna travel with you. I'm gonna travel with you. You are my senior man. Eritrea for yo, yeah, yo, holy, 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 holy. Hey, Eritrea, thank you. This is beautiful. Eritrea have one of the finest tourist attraction in Africa. The destination is you. All right, thank you very much for the song. ተደምሲሱ፣ መስዋእታ ብሓርነት ተደቢሱ። መዋእልና ክሳብ ዕላማ፣ ትምህርቲ ጽንዓት ኮይኑ ስማ፣ ኤርትራ ዝሓበን ውጽዓት ኣመስኪራ ሓቂ ከም ትዕወት። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ናጽነት ዘምጽእ ንህንጻን ልምዓት ክንሰርሕ፣ ስልጣኔ ከነልብሳ ግርማ፣ ሕድሪ ኣለና ግዳ ክንስልማ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ኤርትራ፣ ኤርትራ፣